ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ክኣትው። ኣብ ናይ ልማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ብዙሓት ሰባት ኣብ ዝገበርዎ ኩሉ ነገር ንምንታይ ከም ዝወድቁ፣ ንምንታይ ከም ዘይሳኸዐሎም ይሓስቡ እዮም። ንስኹም ከ? ሓደ ሓደ ግዜ ሰባት ምስጢሮም ክዓቕቡ ስለ ዘይኽእሉ ጥራሕ ይወድቁ እዮም። እዚ ዘስሕቕ ይመስል እዩ፣ ኮይኑ ግና ሓቂ እዩ። ኣብ ናይ ልማዓንቲ መደበይ ንሰብ ክንዛረቦም ዘይብልና ሽዱሽተ ዓበይቲ ምስጢራት ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምን እጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ሰባት ሓቀኛ ህይወቶም ካብ ምንባር ናይ ሓሶት ናብራ ክነብሩ ይረኣይ ኣሎ። ዓለምና ብእውያት ትምላእ ኣላ። ኣብ ቀውሲ ኮይና ንነብስና ምድማጽ ዘይሕሰብ ነገር እንዳኾነ ይርከብ ኣሎ። ንዓወት ተጠንቂቕና ጽዒርና ንምቕጻል ኣባና ጥራሕ ክሕብኡ ዘለዎም ምስጢራት ኣለዉ። እዞም ሽዱሽተ ዓበይቲ ሓሳባት ምፍላጥ ኣብ ዝተረፈ ህይወትና ካብ ስዕረት ንምንጋፍ ይሕግዙና እዮም። እቲ ቀዳማይ፣ ውጥንካ ንሰብ ኣይትዛረብ። ኩሉ ሰብ ዝነብር ኣብ ጽቡቕን ኣብ ሕማቕን ናይ ህይወት መንገዲ እዩ። ውጥናት ነውጽእ፣ ህይወትና ክነቕጽል፣ ሰክሰስፉል ዝኾነ ናብራ ንምንባር እዩ። ሰባት በብመዓልቲ ውጥን የውጽኡ እዮም፣ ኮይኑ ግና ኩሎም ኣየሳኽዐሎምን። ውጥን ንናይ ሓደ ሰብ ዓወት፣ ሰክሰስ፣ ኣድለይቲ እዮም። ንዓኻ ናብ ዝሓሸ መንነት ናይ ምቕያር ሓይሊ ዘለዎም እዮም። ንዝተጋገየ፣ ንዘይኸውን ሰብ ኣብ ውሽጥኻ ክትሕዞ ዝግበአካ ምስጢር ምዝራብ እንታይ ከስዕበልካ ከም ዝኽእል ክትግምቶ ቀሊል እዩ። ሕልምኻ፣ ዕላማኻ ብጣዕሚ ትፈትዎ እንተኾይንካ፣ ንቑሩብ ግዜታት ኣብ ውጥንካ ሱቕ ምባል ምረጽ። ውጥናትካ ንኹሉ ሰብ ኣይትዛረብ። ኣብ መበል ካልኣይ ንሪኦ ድማ፣ ድኽመታትካ፣ ጎደሎታትካ ንሰብ ኣይተዕልል። ብዝኾነ ይኹን ስራሕ ናብ ዓወት ንምብጻሕ ድኽመታትካ ከም ሰውነትካ ክትቕበልን ክትመሃሮምን ኣለካ። ንስምዒትካ ከመይ ክትገልጽ ከም ዘለካ ምፍላጥ ኣብ ናይ ህይወትካ ዕቤት እቲ ኣገዳሲ ጉዳይ እዩ። ተቐባልነትን ፍቕርን ንኽትረክብ ኢልካ ድኽመታትካ፣ ጎደሎታትካ ንኻልኦት ሰባት ኣይትዛረብ። ብዙሕ ሳዕቤን ከምጸልካ ስለ ዝኽእል፣ ሰባት ውዒሎም ሓዲሮም ብምፍላጥን ብዘይምፍላጥን ንድኽመታትካ ከም ንዓኻ መጉድኢ ክጥቀምዎ ስለ ዝኽእሉ፣ ንስራሕኩም፣ ስድራኹም፣ ኮታስ ኩሎም ጠቐምቲ ትብልዎም ነገራትኩም ክተድሕኑ እንተደሊኹም፣ ድኽመትኩም ንሰብ ካብ ምዝራብ ክትቁጠቡን ክትርሕቁን ኣለኩም። ድኽመትኩም ንህይወትኩም ዝቆጻጸር ኣገዳሲ ሓሳብ እዩ። ስለ ዝኾነ ድኽመትኩም ሕብእዎም፣ ኣብ በይንኹም ሓዝዎም። ኣብ መበል ሳልሳይ ንሪኦ ድማ፣ ስዕረትኩም፣ ፍሽለትኩም ንሰባት ኣይትዛረቡ። ስዕረትና ሓደ ሓደ ግዜ ቀጻሊ ዕጫና እንታይ ክኸውን እዩ ናብ ዝብል ስግኣት የእትወና እዩ። ነዚ እዩ ድማ ኣብዝሓ ግዜ ንሰባት ክነዕልሎም እንተለና ጽቡቕ ስምዒት ዘይስምዐና፣ ሜይቢ ዘምጸልና ቃንዛ ብምሕሳብ ወይ ድማ ከምዚ እዮም ኢሎም ብዛዕባና ናብ ዝኾነ ኣረኣእያ ንኽኣትዉ፣ ኣባና ብተዘዋዋሪ ድማ ጸቕጢ ንኸሕድሩ ይገብሮም እዩ። ስዕረትኩም፣ ፍሽለትኩም ንሰብ እንተዘይተዕልሉ፣ የግዳስ ኣብ ቀጻሊ ንኽትመሃሩሎምን ተተተግብርዎን ዝሓሸ ውጽኢታውያን ትኾኑ ኢኹም። ንሰባት ስዕረትኩም፣ ፍሽለትኩም ክትዛረብዎም እንተለኹም፣ ኩሉ ሻዕ ከም ትወድቁ ይሓስቡ እዮም። ስለ ዝኾነ ድማ ሰክሰስፉል ንኽትኮኑ ፈጺሞም ኣይፈቕዱልኩምን። ናብ ልዑል ደረጃ፣ ናብ ዓወት ክትበጽሑ እንተለኹም፣ ካብ ስዕረትኩም ወይ ድማ ፍሽለትኩም ከመይ ከም ዝተምሃርኩምን ከመይ ናብ ዓወት ከም ዝበጻሕኩምን ካልኦት ንኽመሃሩሉ ክተዕልልዎም ትኽእሉ ኢኹም። ንሕዚ ግና ኣብ ባዕልኹም ኢንቨስት ግበሩ፣ ንሰብ ኣይተዕልልዎ። ስዕረትኩም፣ ፍሽለትኩም ኣብ በይንኹም ምሽጥር ጌርኩም ሓዝዎ። ኣብ መበል ራብዓይ ንሪኦ ድማ፣ እቲ ቀጻሊ ምንቅስቓሳትኩም ወይ ድማ ኔክስት ስቴፕኩም ኣይትዛረቡ። ቀጻሊ ምንቅስቓሳትኩም ናይ ዓወትኩም እቲ ኣገዳሲ መፍትሕ እዩ። ኣብዚ ግዜ ሱቕ ምባል ኣገዳሲ እዩ። ሱቕ ኢልካ ቀጻሊ ምንቅስቓሳትካ ናይ ምግባር ልምዲ ይሃልኹም። ካብ ቀጻሊ ምንቅስቓሳትኩም ከትርፉኹም ካብ ዝኽእሉ ሰባት ንኽትርሕቁን ክትጥንቀቑን ስለ ዝሕግዘኩም እዩ። ኣብ መበል ሓምሻይ ንሪኦ ድማ፣ ሚስጥራትኩም ንሰብ ኣይትዛረቡ። ኩሉ ሰብ ናይ በባዕሉ ዝኾነ ሚስጥር ኣለዎ። ነዞም ምስጢራትኩም ንኹሉ ሰብ ምዝራብ ድማ ንዓኹም ከዳኽሙ፣ ክጎድኡ ዝሕግዞም ሓይሊ ምሃብ ማለት እዩ። ውፅኢታውያን ሰክሰስፉል ሰባት ንብሎም ንምስጢሮም ብቐሊሉ ንኹሉ ሰብ ዝዛረቡ ኣይኮኑን፣ ክዛረብዎ እውን ኣይደፍሩን። ምኽንያቱ እንታይ እዩ? እዚ ናይ ህይወቶም እቲ ኣገዳሲ መፍትሕ ስለ ዝኾነ እዩ። ዓሻ ሰብ ግና ሚስጥር ኣይመርፅን። ኩሉ ሚስጥሩ ብቐሊሉ ንኹሉ ሰብ ይዛረብ እዩ። ሚስጥሩ ብምዝራቡ ጽቡቕ ዘሎ፣ ግልጺ ኮይኑ መሓዙትን ኣዕርኽቱን ዝሓዘን ዘፍረየን ይመስሎ። ኮይኑ ግና ሓደ ኣገዳሲ ዓብዪ መፍትሕ ህይወቱ ኣሕሊፉ ይህብ ከም ዘሎ ኣይፈልጥን። ስለ ዝኾነ ኩሉ ሚስጥር ህይወትኩም ንኹሉ ሰብ ኣይተዕልልዎ። ኣብ መበል ሻድሻይን ናይ መወዳእታን ንሪኦ ኣብ በይንና ክንሕዞ ዘለና ኣገዳሲ ምስጢር ድማ ኣታዊኻ ክንደይ ከም ዝኾነ ንሰባት ኣይትዛረብ። መንቀኛን መታለሊ ሌባን ሒዙልካ ክመጽእ ስለ ዝኽእል፣ ክንድዚ ኣታዊ ኣለኒ፣ ክንድዚ ሃፍቲ ኣለኒ ክትብሉ እውን የብልኩምን። ክነጠቓልሎ እንተለና ኣብ ናይ ሎማዓንቲ መደበይ ንኻሊእ ሰብ ክንዕልሎም ዘይብልና፣ ክንዛረቦም ዘይብልና ሽዱሽተ ኣገደስቲ ሚስጥራት ርኢና ኣለና። እዘን ሽዱሽተ ሚስጥራት ንኻሊእ ሰብ ምዝራብ ወይ ድማ ምዕላል ግድን እንተኾይኑኩም ግና ብጣዕሚ ንትኣምንዎ ሰብ ተጠንቂቕኩም ፈሊኹም ፈሊጥኩም ክኸውን ኣለዎ። ተዘይኮይኑ ንኹሉ ሰብ ነዘን ሽዱሽተ ሚስጥራትኩም ምዝራብ ናብ ልዑል ደረጃ ወይ ድማ ናብ ዓወት ንኸይትበጽሑ ጎቲቱ ክሕዘኩም ዝኽእል ሕማቕ ልምዲ እዩ። ስለ ዝኾነ ነዘን ሽዱሽተ ነገራት ካብ ህይወትኩም ክተውግዱ ኣለኩም። እዘን ሽዱሽተ ኣገደስቲ ሚስጥራት ኣብ በይንኹም ናይ ምሓዝ ልምዲ ክተጥርዩ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። እዚ ቻነል ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ፍቕርን ናይ ሓዳርን ህይወት ኢንፎርሜሽን ዝርከበሉ ቻነል ስለ ዝኾነ ካብዘን ሓሳባት ማለት እውን ካብ ጾታዊ ርክብ፣ ካብ ጥዕና፣ ካብ ፍቕርን ክስርሐልኩም ትደልይዎ ዝኾነ ይኹን ሓሳብ እንተሃልዩ ኣብ ኮሜንት ክትገልጹልና ትኽእሉ ኢኹም። ዝበዝሐ ኮሜንት ርኢና እዘን ዝሓተትኩመን ሓሳባት ብመደብ ክነዳልወልኩም ኢና። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ከምዚ ዓይነት ጽቡቕ ትምህርቲ ንኽወስዱ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።